ሰላም ጋርኩም አሐዋሻ ማህበር ተጋሩ ባህሪ ትግራይ ለአኹምና ለታሪክሽ ዋና ስራህ መካይዲ ማህበር ጉዳት ጉዳት ቢማ ትግራይ ዝኾነ ተጋዳላይ ጫቆሶ ደማራ ለታሪክሽ ምህብለና ዝኾነ ታሪክሽ እሳቶም ድማ ተግባራዊ ገይሮ ትዝድና ኣቑሑት ገዚኦም ኣብ ዝቕፅል ካሊእ ቪድዮ ሰሪሕና ክንሰደር ኮይና ሎም ኣንተ ግን እዛ ታሪክሽ ንረክቦ ምህላይና ዝገልፅ ቪድዮ ሰደርኩለ ተጋዳላይ ጨርቆስ ዝነበረ ባዕድ ሓመፃኻ እዚኣተን ማሕበር ተጋሩ ንዓብ ትግራይ ዝኮኑ ኣሕዋትና ተደራጅዮም ዝለኣኸውን ታሪክሽ እየን ስለዝተቀበልኩምና ስለዝመፃኹም ብጣዕሚ ኣነ ተጋደላይ ፀሓየ ወየነ ይበሃል እዘውዙ ዘለ ጉድእ ተጋደላይ ማሕበር ጉዳእ ትግራይ ካብ ማሕበር ተጋሩ ንዕብት ትግራይ ዝተወደቡ መናእሰይ 3 ሰማ 5000 ፍኩሽ ጫማ ሸባቶ ንጉድኣትና ንዝሃብኩምና ንዝገበርኩምና ምትሕባርን ብጣዕሚ እዩ ከምስግን ዝፈቱ እዘውዙ ዘለ ጉድእ ወኪለ እቲ ንብረት ብኣካል ርኢና ብዓይንና ቆፂርና ተረኪብና የለና ንዕብት ትግራይ ዝተወደቡ ማሕበር ተጋሩ መናእሰይን ንጉዳኣት መተሓባበርትን ክነመስግን ንፈቱ ይቕኒ ኣሎ።